زانتانا زجمر بوجل وتادرات جابان يو نحد أسور أوش تتشاكا دحريو ناس عوي هاد نوانورو دحرنا وي حدنا دما عمودا تحيزون بور كرخن بركخ جورو التخابيتين شقوتنا ورأس أسورا قنعو كأتانا مسحاب تدالوا كوينجين لك عتانا مودا دقيقة حساو غيرم أو كن نزقط لما أتون وتادرات وتيتونا معسكرون وسدوغو اتجامز سمو أسور أو كلمة تتشاكا جابان أزازي كوماندر إيتو مسكاربا إيتو على حنت محرد كير إيه بونو كقتال عزازة جيمس كابت معسكر وصازل لنا ورحوبات وسدم أو دما كابتن هيرانو كسادو بسيفو قرصو تدالوا جيمس بهدأت تنبركخه هيرانو دما نزا سيفا أو كسادو أميتو بحنتو كعتنا مقتال مسمورس تخاخله كونيجين لكعتا سيفو كتورد كلا جيمس هاندبت كابت منقدل كسا هيرانو صحاتو يتم حلوتو وين مدقعت المسنزر تقرارو جيمس دمام بتشكانو موكوتهم أما نقود زنوارو كلهم وتحضرات حاويسو نتي كابيتين بعلو قتلهم مسمر لأت معسكر دحريو الناس عباد ما نبتشاكا هدمم يتم وتحضرات جابان بغلط أفس عبوو أبتهادن نكلو دمام بهاندبتا حدث تحابق متصواليا ودقم يتخرقو كاو يدوس لزو ودقات كاو تمتصواليا خملت أي كألن بزي زوخانا مواصل تقويو دما جيمس نخال أجزي تتحزم جيمس تموليسو نبت معسكر مستوغوتتا يتأزازي بيوت مصنحو سنبدم بنديت نتناوص دما سلمنتاي اتناي موت تأزاز كم زي تفصم حتتم التخبيتين جيمس كهدم كله أما تصوري خمس تتحزق قلصلو كماندر إيتو جيمس نحيرو تادراتو نخبيتان هيرانو كم زقتل مسفلته بحركان تنالدم ناب جيمس قريو نتناي وتدرنا معرقو كاو يونيفورمو قنططو هيرانو نعوو كم حاو خمس نمر بمنقر دما نعوو مقتلكا تزعاوي زغور كايجيجا ايولو قصيلو وين بزحل دمصه تنقو نزعوتكا حجي تستماقرو مغنياتو صباح بقص زبلن زساقين موت كتموت يخاولهم جيمس مستوسده حرخاوتون كابتنات بونو اخوات لحساب قربم كوين إيتو جيمس نموت كم زي فرحه خستوعل كعلم بقلطافه مقتال ولا حنت ترجم كم زي ولو تردئم او كندوس نخل ممهر خون مدبم نصبحيتو جيمس أو كدمو كل سب نتساقيق ساعة زموت زقبر تأكان نايقال سوق كليو ازي دمام أو تمعسكر نزلنا وسوكف أسور مالك تمام هارو خوون يو جيمس بسونو حلوات عصيو ناو كفلو تدريم أو زريو سراو جابان ببوانو زحزوم قصر زيولهم قالت أسرات نورو موزحتهم دروب تقاط على سقاين مهارم تنزموت يوم بتالي تيتيا اتم أسراتا وشتو خفلهم بهدأت زرارو نورو حارق خوتهم سبات نجمس كمزو ولا أسرات نتخنا نمن مارك نبل وتحدراو سرعات نحلينا كل سبك زلزلو وحقتات اللو لازم تحس دما موزحت اجزي موتيو تعوي أزاز وتحدرمو وين أو كاري كفل تعزيهم زلون صباح مس جيمس كراخو كمز دلين قالوش علوم جيمس بتسفى مورات في الشغيلو كساب صباح بهوات كتصنح خمزة يخيلو ونقرام وناتو وطن وتحدرات جابان كأطل ودروك على اتهم لأيام بولام وتم أسرات جين جيمس نسلسته وتادرات حويسو نكابتن هيران كم زقتله مسمعو بونبو عوي خبرها بوغو قالي أموين بهوات نخصة قرص الليلو دحريو بتاليتي تيام جيمس كابت معسكر مهدام حسبم كوينيقن حركاتهم أسرات مهدام ترقون كم زي ولو تنقو ولا انتواتقوين زعق أولو وحسبوتا يلن إذا معسكر زي نتوم بزي عرفت خسار حزوه ولو ترأيي زترف يتوم دخمات جن سوسا مايلي سرعقات نفزلو خالي معسكر شددو ورتاتكم زحبروا دما اتم أسرات بأقرم كوقعزي وددو موزحتهم دما كيوصحوا من قديموتو جيمس نزم السمعة مماتو كازا حشم برجع من نباري لحسبان مصباحيتو نقو كلهم أسرات نوص أو ترقبو بتأزاز كوماندر إيتو حارو تادر سيف حزو ناو جيمس قربم جيمس حجيخ موغوتي يلي أمانم كوينيقن أو كندزو قتلو تو تادر نتاو إدوز نبارا قمت رايق ورسولو جيمس تقرمم أو تقو دما سلسة خالوت أسرات نابتنا يقال سعودو هبقوتو تخلو تعزبم كوماندر إيتو زم سلسة سبات أو كفل مقو حاوي أم سلسة رخو نخلو أسر متنقاتا خوين أو كدم ملا معسكر كوصح مخانم أو قجم كوماندر إيتو دمام كوما بولي أم سيئو لك أحد مرئت كعزب كمستدال وساب بهداءات كوف بلم لك عدوال مستدولم حد عويين قزيفين تواقعي كاو دحر اتهزو توقيسو ناو تعودو قالسا أتوام اتم أسرات نايموت نقادي لم يمصوعوا اتم مقوب مسرع استخصصو سلسة أسرات دما فلمت مسوخوا قوة تعززو تسفاقم زي ولهم يفولتو نيرم يوم كوينجين
ምእባዩ ግን ብባዕሉ ሞት ስለ ዝነበረ ክዋግኡ ተገደዱ። ሓደ ካብኣቶም ተለለ ናብ ቅድሚት ገጹ ተወርወረ። ኮይሉ ግን ብሓንቲ ንጽል ማህረምቲ ብእንብኡ ሃለዋ ተጥፊኡ ወደቐ። እቶም ካልኦት እውን ክምክቱ ፈተኑ። ኮይኑ ግን ዋላ ሓዲኦም ነቲ ዓብዪ ተዋጋኢ ክዓውትዎ ወይ ድማ ከዘናብልዎ ኣይከኣሉን። ኣብ ውሽጢ ውሕድ ደቓይቕ ሰለስቲኦም እሱራት ተሳቂዮም ክሳብ ሞት በጽሑ። እቲ ቃልሲ ከይጀመረ እዩ ተወዲኡ። ሕጂ ድማ ተራ ጀምስ በጽሐ። ኢቶ ሓንቲ ሕጊ ጥራይ እዩ። እቲ ሕጊ እውን እቲ ቃልሲ ዝውዳእ ሓደ ካብኣቶም ምስ ሞተ ጥራይ እዩ ዝብል። እዚ ገዚፍ ተዋጋኢ ንጀምስ ብቐሊሉ ዝቐትሎ መሲልዎ ብምትእምማን ናብ ቅድሚት ስጉምቲ ወሰደ። ኮይኑ ግን ልክዕ መጥቃዕቲ ምስ ጀመረ ጀምስ ብሓንቲ ጨካን ማህረምቲ ኣብ መሬት ተውደቖም። ሰብ ከይተረጋግዐ ከሎ ድማ ጀምስ ብርእሱ ብሓይሊ ስለ ዝሃረሞ ብእንብኡ ሞተ። መላእ እቲ መዓስከር ሱቕ በለ። እቲ ናይ መዓስከሮም ዝደልደለ ተዋጋኢ ለክዕ ከም ዘይረብሕ ነገር ተደብሲሱ። ዋላ እቶም ሓለውቲ እውን ነቲ ዝረኣይዎ ክኣምንዎ ኣይከኣሉን። ኢቶ ሓረቆሞ ብቁጥዐ ገዲፍዎ ኸደ። ሓደ ካብቶም ካፒቴናት ንጀምስ ብእንብኡ ክቐትልዎ ከም ዘለዎም ነገሮም። ኮይኑ ግን ኢቶ ኣበየ። ጀምስ ካብቶም ካልኦት እሱራት የተፈለየ ምዃኑ ብምግላጽ ድማ ሞቱ ትርጉም ዘለዎ ክኸውን ከም ዘለዎ ተዛረበ። ሎሚ ይኹን ጽባሕ ጀምስ ምማቶ ይተርፎኒ ይበለ። ንጽባሒቱ ገብርኤል ዝስሙ ካሊእ እሱር ጀምስ ነቲ ተዋጋኢ ዝቐተለሉ ኣገባብ ብምግራም ኣብ ውሽጢ ዓውዲ እግርኻ እብኒ ሓቢእኻ ዲኻ ኢሉ ብዋዛ ሓተቶም። ድሕሪኡ ቁሩብ ጸኒሑ ድማ ጀምስ ኣብ መወዳእታ ምስ ኮሎኔል ኮሊንስ እቲ ናይቶም እሱራት ዓብዪ ኣዛዚ ተራኽበ። ኮሊንስ ተታሒዙ ናብዚ መዓስከር ቅድሚ ምምጽኡ ብባሩድ ፍንዳታ ከቢድ መጉዳእቲ ስለ ዝበጽሖ ሓደ እግሩ ንሓዋር ተበላሽዩ ንመኻድ ይጽገም እዩ ነይሩ። ኮሊንስ ንጀምስ ከምዚ ኢሉ ሓተቶም፣ ከምዚ ጌርካ ምውጋእ ኣብ ኢኻ ተምሃርካዮ በሎም። ንነዊሕ ኣዋርሕ ኣብዚ መዓስከር ከም ዝተኣሰረን ክሳብ ሕጂ ሓደ እኳ ካብዚ ዓውዲ ቃልሲ ብሂወት ዝወፀ ሰብ ከም ዘየለ ነገሮም። ጀምስ ድማ ኣብ ሙላእ ዓለም ኣብ ሆንግ ኮንግ፣ ታይላንድ ዋላ ኣብ በዓላ ጃፓን ሰልጢኑ ከም ዝነበረ ገለጸሉ። ብዙሕ ኣይጸነሐም። ሓደ ካፒቴን መጺኡ ንጀምስ ናብ ኮማንደር ኢቶ ወሰዶም። ኢቶ ብምግራምን ብምሕራቕን ተዋሒጡ ልክዕ እታ ሕቶ ሓተቶም። ነዚ ናይ ውግእ ስልቲ ካብ ኢኻ ተማሂርካዮ በሎም። ጀምስ ግን ቁኑዕ መልሲ ክህቦ ፈቃደኛ ኣይነበረን። እናተዛረቦ ከሎ ድማ ጀምስ ኣብ ጥቓ ኢቶ ተሰቂሉ ዝነበረ ናይ ውትድርና ምልክት ተስተውዐለ። እዚ ምልክት እዚ ናይ ባዕሉ ናይ ኣቦኡ ነበረ። ክምለሰሉ ድማ ሓተቶም። ኢቶ ግን ኣብ ክንዲ ዝመልሰሉ ንጀምስ ብምኽንያት ዘይምእዛዙ ከም መቕፃዕቲ ገጹ ብሰይፊ ሃረሞም። ድሕሪኡ እውን ጽባሕ ብርግጽ ስለ ዝመውት ነዛ ናይ መወዳእታ ለይቲ በጢሉ ክድቅስ ኣጠንቀቖም። ንጽባሒቱ ጀምስ ተመሊሱ ናብ ዓውደ ቃልሲ ቀረበ። ኣብዚ ግዜ እዚ እቶም እሱራት ናብ ደገን ትወፅእ ተሎ ስሙ እናፀውዑ ጨደሩ። ኮይኑ ግን እቲ ቃልሲ ፍጹም ዘይፍትሓዊ ምዃኑ ብእንብኡ ተጋህደ። መስመር ዝሓዙ ተዋጋእቲ ተሰሊፎም ይጽበይዎ ነበሩ። ንኩሎም ድማ ብሓደ ግዜ ክገጥሞም ነበሮም። ልክዕ ደወል ምስ ተደወለ ኩሎም ብሓባር ተወርወሩ። ጀምስ ግን ተዳልዩ እዩ ነይሩ። በብሓደ ናበታተነም ኣዝዩ ከቢድ ማህረምቲ ስለ ዘወርደሎም ገሊኦም ተዋጋእቲ ካብቲ ዓውደ ቃልሲ ካሃድሙ ፈተኑ። ጀምስ ግን ደድሕሪኦም እናሰዓበ ዋላ ሓደ ሰብ ቀይሙ ክሳብ ዘይተርፍ ተዋግኦም። ኣብ መወዳእታ እቲ ቃልሲ ጀምስ ንሓደ ተዋጋኢ ብጎረርኡ ሒዙ ክሳዕ ዝመውት ክሕዞ ጀመረ። እቲ ሰብኣይ ጃፓናዊ እኳ እንተነበረ ዋላ ሓደ ካብቶም ሓለውቲ ግን ክሕግዝዎ ይመፁን ቀይሞ ምዕዘቡ ጥራይ ነበሩ። ኮይኑ ግን ልክዕ ኣብታ ናይ መወዳእታ ደቂቓ ጀምስ ሓሳቡ ቀይሩ ገደፎም። ኢቶ ኣብ ቅድሚ መላእቲ መዓስከር ተዋረደ። ካብኡ ዝገደደ ድማ ጀምስ ንኩሎም እሱራት ናይ ተስፋ ምልክት ይኸውን ነበረ። እዚ ድማ እቶም ናይ ጃፓን ኣዘዝቲ ፈፂሞም ዘይደልዎ ነገር እዩ ነይሩ። ጸኒሑ ኮሊን ንጀምስ ስለምንታይ ነቲ ተዋጋኢ ብሂወት ከም ዝሓደዎ ሓተቶም። ጀምስ ብሓፂሩ ከም ዝበለ እቶም ወታደራት ልክዕ ከምቶም እሱራት ትእዛዝ ዝፍፅሙ ጥራይ እዮም ዘለዉ። ንሳቶም እውን ንምንባር እዮም ዝቃለሱ ዘለዉ ብምባል ኣብዚ ክመውት ዝደሊ ዋላ ሓደ ሰብ የለን ይብሎም። ብተመሳሳሊ ግዜ ኢቶ ነቶም ኣብ ዓውደ ቃልሲ ዝተሰዓሩ ወታደራቱ ክቕተሉ ኣዘዘ። ዋላ እቶም ናቱ ሰባት እውን ካብቲ ጭቃንኡ የምልጡን። እዚ ድማ ኣብ ውሽጢ ዋላ ሓንቲ ሰብኣውነት ከም ዘይተረፎ ዘርኢ እዩ። ድሕሪኡ ገብርኤል ንሰባት ኣብ ውሽጢ ሓደ ሰሙን ናብ ካሊእ ናይ እሱራት መዓስከር ክቕይርዎም ምዃኖም ነገሮም። ገሊኦም እሱራት ካብቲ ዘኒህዎ ቦታ ክሓይሽ ይኽእል እዩ ዝብል ተስፋ ነበሮም። ኮይኑ ግን ኮሊን ንጃፓናውያን ጽቡቕ ገይሩ ስለ ዝፈልጦም ኣጠንቅቖም። ኣብዚ ጉዕዞ ፍርቂ ካብቶም እሱራት ብፍላይ ድማ እቶም ጉድኣት ዘለዎምን ድኹማትን ክስዕቡ ዘይኽእሉ ሰባት ክሞቱ ምዃኖም ነገሮም። ጀምስ ግን ዝተፈለየ ሓድሽ መዳይ ሓሰበ።
ጀምስ ሬድዮ ከም ዘድልዮም ተዛረበ። ኣሜሪካውያን ሰራዊት ገና ኣብ ጥቃት ገማግም ባሕርን ተደኣ ዓስኪሮም ነይሮም ንሓገዝ ክረኽብዎም ዕድል ከም ዘሎ ገለጸ። እቲ ጸገም ግን ኣብቲ ማዓስከር ዘላ እንኮ ሬድዮ ናይቲ ኣብቲ መሐለዊ ሓጹር ተመዲቡ ዘሎ ሓላዊ ጥራእያ ነይራ። ንጽባሒቱ ሓየልቲ እስራት ኮነ ኢሎም ኣብ ውሽጢ እቲ ማዓስከር ዓብዪ ቃልሲ ጀመሩ። እቶም ሓለውቲ እቲ ኩነታት ካብ ቁፅፅር ወፃኢ ክኸውን ከም ዘሎ ብምእማን ነቲ ግጭት ንምዕጋት ብወልጣፈ ኣተዉ። ኩሉ ሰብ ተሃዊኹ ከሎ ድማ ጀምስ ብስቕታ ናብቲ መሐለዊ ሓጹር ደይቡ ነታ ሬድዮ ሰረቐ። እቶም ሓለውቶም መወዳእታ ናብ ኣየር ናይ መጠንቀቕታ ተኪሶም እቶም እስራት ንኸሃድኦ ግደድዎም። ኮይኑ ግን ክሳብ ሽዑ ጀምስ ድሮ ነቲ ተልእኾ ፈፂምዎ ነበረ። ካብቲ ግንቢ እንዳሃደመ ከሎ ድማ ሓንቲ ነርሲ ብሃንደበት ረኣየቶ። ጀምስ ቅድሚ ቃል ምምላሳ ሱቕ ክትብል ብወልጣፈ ነገራ። ሓደ ሓላዊ ኣትዩ ድማ ከህንድዳን ከሽግራን ጀመረ። ንሳ ምስ መከተቶም እቲ ሓላዊ ብጭካነ ጸፊዑ ናብ መሬት ተውደቓ። ዕድል ኮይኑ ግን ነቲ ኣብ ጥቕኡ ተሓዊኡ ዝነበረ ጀምስ ፈፂሞ ይስተውዓለን። ኣብ መወዳእታ ድማ ገዲፍዋ ኸደ። ጀምስ ኣብቲ ጽላሎት ኮይኑ ኩሉ ነገር እናተዓዘበ ንዓኣ ኣዝዩ ሓዘነላ። ኮይኑ ግን ህይወቱ ከየቃልዕ ክገብሮ ዝኽእል ዋላ ሓንቲ ነገር ኣይነበረን። ጀምስ ነታ ዝሰረቓ ሬድዮ ብቕልጣፈ ሓባኣ። እቶም እስራት ድማ ብምስጢር ናብ ክፍሎም እተውዋ። ሓደ ካብቶም እስራት እታ ሬድዮ ምልክት ክትቅበል እምበር ክትሰድድ ከም ዘይትኽእል ኣጠንቀቖ። ንሰባት ክረኽቡ ተፈቲኖም እቶም ሓለውቲ ብኡ ንብኡ ክሕዝዋ ምዃኖም ገለጸ። ጃፓናውያን ሬድዮ ከም ዝጠፍአት ምስ ፈለጡ ድማ ክሳብ ዝረኽብዋ ንኹሉ እስር ከሳቒዩ ከም ዝኽእሉ ፈርሐ። ጀምስ ግን ብህድኣት ኣብቲ ማዓስከር ብዙሓት ሬድዮታት ስለ ዘለዉ ሓንቲ ምጥፋእ ብኡ ንብኡ ጥርጣረ ከም ዘይፈጥር ነገሮም። ንጽባሒቱ ንግሆ ኮማንደር ኢቶ ንኹሎም እስራት ናብ ወፃኢ ኣከቦም። ገሊኦም እስራት ናብቶም ዝተኸልከሉ ቦታታት ናይቲ ማዓስከር ክኣቱ ከለዉ ከም ዝተረኣዩ ኣወጀ። ድሕሪኡ ቀጥታ ናብ ኮሊንግ ኣመልከተ። ኮይኑ ግን ኮሊንግ ንድሕሪት ክምለስ ኣበየ እሞ ንኢቶ ጌጋ ሰብ ይኸስስ ከም ዘሎ ነገሮም። ኣብ ኩንድኡ እቶም ሓለውቲ ንኻልእ እስር ሒዞም ናብቲ ዓውደ ቃልሲ ጎተትዎም። ኢቶ ናይ ኩሎም እቶም ኢድ ዝነበሮም ሰባት ስም ክነግር ሓተተ። እንተዳ ተዛሪቡ ድማ ህይወት እቲ እስር ክምሕር ቃል ኣተወ። እቲ ሰብኣይ ብፍርሒ ተዋሒጡ ኣብ መወዳእታ ስማት ነገሮም። ኮይኑ ግን ኢቶ ቃሉ ናይ ምሕላው ሓሳብ ፈፂሞ ይነበረን። ቁሩብ ደቂቓታት ጸኒሑ ድማ ክልቲኦም እስራት ተቐተሉ። በታለቲ እቲኣ ጀምስ ናብ ካሊእ እስር ቀሪቡ ብዛዕባ እቶም ኣብ ማዓስከር ክዛወሩ ዝነበሩ ሰባት ይፈልጦም እንተነይሩ ሓተቶም። መውፅእ መንገዲ ዝፈልጡ እንተደኣ ነይሮም ምናልባት ንሱ እውን ዝፈልጥ እንተኮይኑ ይሓቶም። መጀመርታ እቲ እስር ጀምስ ልክዕ ከምቶም ካልኦት ከይጠልሙ ብምፍራሕ ክሕግዙ ኣበየ። ኮይኑ ግን እቶም ዝተረፉ እስራት ምስ ኣመንዎ ኣብ መወዳእታ ሓደ ኣብ ጥቓ ወሰን እቲ ማዓስከር ዝርከብ ሓለውቲ ዘይርእይዎ ቦታ ገለጸሉ። እዚ ቦታ እዚ ሓደ ሰብ ብዘይ ሓለውቲ ከይተረኣየ ካድመሉ ዝኽእል እንኮ ቦታ ነበረ። በታለቲ እቲኣ ጀምስ ነታ ሬድዮ ሒዙ ብምስጢር ወፀ። ናብ ውሽጢ እቲ ጫካ ብምእታው ድማ ኣብ መንጎኡን ኣብ መንጎ እቲ ማዓስከር ዘሎ ርሕቐት ኣዝዩ ከም ዝርሕቕ ገበረ። ኣብ መወዳእታ ነታ ሬድዮ ከፊታ እሞ በቲ ናይ ሞገድ ድምፂ ዝመጽእ ድምፅታት ሰምዐ። እቶም ኣብቲ ካሊእ ወገን ዝነበሩ ሰባት ብናይ ናቫሆ ኮድ ክዛረቡ ጀመሩ። በዚ እዋን እዚ ሓደ ወታደር ንፍተሻ ናብ ክፍሊ እቶም እስራት ኣተወ። መጀመርታ ኩሉ ነገር ንንቡር ይመስል ነበረ። ኩሎም እስራት ኣብ ቦታኦም በጢሎም ነበሩ። ኮይኑ ግን እቲ ሓላዊ ነቲ ናይ ጀምስ ዓራት ጨርቂ ተደራሪቡ ምስ ረኣዮም ኣብ ትሕቲኡ ተሸጎጡ ጭርቆታትን ሳንጣታትን እምበር ዋላ ሓንቲ ይረኸበን። ጀምስ ኣይነበረን። ኮይኑ ግን እቲ ሓላዊ ናይ ሓደጋ ምልክት ኣይቃልዐን። ስቕ ኢሉ ነቲ ዓራት ተመሊሱ ሸፈኖሞም ዋላ ሓንቲ ቃል ከይተዛረበ ወፂኡ ኸደ። ኣብ ውሽጢ ጫካ ጀምስ ነቲ ናይ ሬድዮ መልእኽቲ ብትኹረት ይሰምዖ ነበረ። ናይ ኣሜሪካውያን ድምፂ ብናይ ናቫሆ ኮድ ክዛረቡ ከለዉ ሰምዐ። እዚ ድማ ናይ ኣሜሪካ ሓይልታት ኣብ ጥቕኡ ከም ዘለዉ ይረጋገጹ። ዋላ እኳ ነቲ ዝበልዎ ነገር ክርድኦ እንተዘይከኣለ ተስፋ ግን ሃቦም። እኹል ሓበሬታ ምስ ኣከበ ድማ ፀሓይ ከይበረቐት ብምስጢር ናብቲ ማዓስከር ተመልሰ። ንጽባሒቱ ጀምስ ምስ ኮሊንስን ጋብርኤልን እንደገና ተራኸበ። ኣሜሪካውያን ኣብ ቀረኦም ከም ዘለዉ ነገሮም። ድሕሪኡ ኣዝዩ ሓደገኛ ናይ ምህዳም መደብ ገለጸሎም። ቅድሚ ሕጂ ናብ ማዓስከር እናተመልሰ ከሎ ኣብ ጥቑ ሓደ ግሪንደር ናይ ኣየር መሳፈፊ ከም ዘስተውዓለ ነገሮም። ኮሊንስ እቲ ግሪደር ሞተር ስለ ዘይብሉ ባዕሉ ክለዓል ከም ዘይኽእል ገለጸሉ። ጀምስ ግን እዚ ተራ ግሪንደር ከም ዘይኮነ ተዛረበ። ናይ መስሕቢ ሓፂን ተገጢሙሉ ኣሎም። ካልእ ነፋሪት ኣዝያ ትሕት ጌራ እንተደኣ ነፊራ እቲ ግሪንደር ምስኣ ተኣሲሩ ናብ ኣየር ክሰሓብ ይኽእል እዩ። መደቡ ድማ ሓፂርን ሓደገኛን ነበረ። ንሓደ ኣሜሪካዊ ፓይለት ምልክት ምሃብ ነቲ ግሪንደር ምስታ ነፋሪት ምትእስሳር።
ካብቲ መዓስከር ድማ ብሰማይ ጌርካ ምህዳም ገብርኤል ብኡ ተጸገመ መልከተም እቲ ግዜ ዋላ ቁሩን ተዳ ተጋግዩ እቲ ሓጺን ኣይክተሓሓዝን እዩ መላእቲ መደብ ድማ ክፈሽል እዩ እቲ ሓደጋ ኣዝዩ ዓብዪ ነበረ ብዛዕባኡ ተወሳኺ ነገር ከተመያየጡ ሓደ ሓላዊ በሃንደበት መጽኡ ንጀምስ እንደገና ምስኡ ክኸይድ ኣዘዞ ጀምስ ኣብ ቅድሚ ኮማንደር ኢቶ ቀረበ ኮይኑ ግን ኣብዚ ግዜ እዚ ኩነታት ዝተፈለየ ነበረ ኣብ ክንዲ ምፍራሕን ዓመፅን ኢቶ ዘይተለመደ ክብሪ ይርአየሉ ዋላ እኳ ኮፍ ዝበለሉ ወንበር ቀረበሉ ኢቶ ንጀምስ ብዛዕባ ቋንቋ ናቫሆ እንታይ ከም ዝፈልጥ ሓተቶ ጀምስ ግን ብዛዕባ እንታይ ይዛረብ ከም ዘሎ ዋላ ሓንቲ ፍልጠት ከም ዘይብሉ ኣምሰለ ኢቶ እዚ ቋንቋ እዚ ብሰራዊት ኣሜሪካ ከምስጥራዊ ኮድ መለለይ ይጥቀምሉ ከም ዘለዉ ገለጸሉ ንዑ ንምትርጋም ዝሕግዝ ሰብ ክረኽበሉ ድማ ንጀምስ ሓተቶ ጀምስ ግን ዋላ ሓደ ሰብ ነቲ ኮድ እንተፈለጠ እውን ሓደ ኣሜሪካዊ እኳ ጃፓናውያን ክሕግዝ ከም ዘይደሊ ነገሮም ኢቶ ግን ፍርሕ ንኩሉ ሰብ ከም ዝስዕሮ ይኣምን ነበረ ሰባት ንምንባር ክብሉ ዝኾነ ነገር ክገብሩ ምዃኖም ገለጸ ዋላ ሓደ ሰብ እንተዘይተዛሪቡ ድማ ካብቶም እስራት ዋላ ሓዲኦም ተመሪሶም ስድራዊቶም ክርእዩ ከም ዘይኮኑ ተዛረበ ዋላ ካብዚ መዓስከር ብሂወት እንተምለጡ ኣብቲ ናይ እስራት ጉዕዞ ማቶም ኣይተርፍን ብገለ ኣጋጣሚ ካብኡ እንተዳ ሰጊሮም እውን ዝገደደ ካሊእ መዓስከር ይጽበዮም ከም ዘሎ ነገሮም ይኹን እምበር ኣብ ናይ ጀምስ ገጽ ምንም ዓይነት ፍርሓት ክረኣይ ከኣለን እቶም ሓለውቲ ወቲቶም ወሰድዎ ኮይኑ ግን ኢቶ ንካፒቴኑ ሕጂ ንጀምስ ምቕታል ዋላ ሓንቲ ጸገም ከም ዘይፈታሕ ኣመነሉ እቲ ካፒቴን ጀምስ ድራዓዊ ጸገም ስለ ዝኾነ ብንብኡ ክቕተል ከም ዘለዎ ተማጎተ ኣብዚ እዋን እዚ ኢቶ ብሃንደበት ኮረየ ናይ ኣሜሪካን ብሪጣንያን ሓይልታት በብመዓልቲ ይቐርቡ ስለ ዘለዉ ኣብ ዝኾነ እዋን መጥቃዕቲ ክስንዝሩ ከም ዝኽእሉ ገለጸ ንዕኡ እቲ ናይ ሓቂ ስጋኣት ዝነበረ ንጽባሒቱ እቶም ሓለውቲ ንጀምስ ብጭካነ ሰቐይዎ ሰውነቱ ምቁፅጻር ክሳዕ ዝኣብዮ ብናይ ዕንፀይቲ በትርታት ደጋጊሞም ሃረምዎ ኣብ መወዳእታ ደኺሙ ደሙ ፈሰሶ ሓይሊ እውን ሙሉእ ብሙሉእ ተጨንቂቑ ነበረ ኮይኑ ግን እቲ ስቃይ ንዓኣቶም እኹል ኣይነበረን ኣብቲ ኩነታት እንከለኳ ጀምስ እንደገና ናብቲ ዓውዲ ቃልሲ ክኣቱ ተገደደ እቶም ሓለውቲ ኣብ መወዳእታ ዝተሰበረ መሰሎም ኮይኑ ግን ፍጹም ተጋጊዮም ነበሩ ልክዕ እቲ መእሰሪኡ ዝተፈትሐ ጀምስ ከም ዝቆሰለ አንበሳ ፈንደአ ብናይ ሓርቆት ስምዒት ነቶም ወታደራት ፋሕ ኣበሎም ኣዝዩ ከቢድ መሃረምቲ ስለ ዘውረደሎም መብዛሕትኦም ደው ክብሉ እኳ ኣይከኣሉን ኣብዚ ግዜ እዚ ፍጹም ምሕረት የርአየን እቲ ካፒቴን ድማ እቶም ናቱ ወታደራት እንደገና ክድምሰሱ ከለዉ ይዕዘብ ነበረ እቲ ካፒቴን ብሕርቃን ተዋሒጡ ጨደረ ንኩሎም ድማ ፈራሓት ኢሉ ፀውዖም ዝሰልጠኑ ወታደራት በቲ ንሱ እሱር ጥራይ ኢሉ ዝፅውዕ ሰብ ቀጻሊ ክሰዓሩ ከለዉ ኣዝዩ ሓረቐም ንጀምስ ንሓዋሩ ክቐትሎ ካብ ኢቶ ፍቓድ ሓተተ ኢቶ ግን ከልከሎም ኣብ ውሽጢ ልቡ በብግዚኡ ጀምስ ዘውርደሎም ዝነበረ ስዕረት ይሕፍሮ ነበረ ኣብ ክንዲ ንጀምስ ዝቐፅዕ ድማ ኢቶ ሕርቃኑ ኣብቶም እስራት ተውረዶም ንሓያል ካብኣቶም ብምቕታል ድማ ናብ ማዓስከሩ ተመልሰ ኣብዚ እዋን እዚ ጀምስ በቲ መጉዳእቱ ሰንከልከል ኢሉ ወደቐ ኣብ መወዳእታ ምስ ተበራበረ ርእሶ ውሽጢ ናይ ጃፓን ሕክምና ክፍሊ ጸንሐ ንዕኡ ዘገርም እዩ መጉዳእቱ ተሓኪሙ ነበረ ሓንቲ ነርሲ እውን ንኽትከናኸኖ ተመዲባ ነበረት ጀምስ ብኡ ንብኡ ኣላለያ ስማ ቴሬሳ ይበሃል ልክዕ ከምኡ ንሳ እውን እሱር ነበረት ንሳ ንጀምስ ኢቶ ኣብ ከቢድ ናይ ጥርጣረ ስጋት ከም ዘሎ ነገረቶም ናይ ኣሜሪካ ሓይልታት ቀረባ ይኾኑ ስለ ዘለዉ ኢቶ ኣብ ዝኾነ እዋን መጥቃዕቲ ክመጽእ ከም ዝኽእል ይኣምን ነበረ እንተደኣ መጺኡ ድማ ዋላ ሓደ ሰብ ሂወት ካድም ቅድሚ ምፍትሑ ንኩሉ እስር ክቐትል ተዳልዩ ከም ዘሎ ገለጸትሉ በታ ለይቲ እቲኣ ኢቶ ንወይኑ ንጀምስ ክወፅሖ መጸ ጀምስ ንፉዕ ተዋጋኢ ምዃኑ ኣመነሉ ኮይኑ ግን ብዙሕ ውግእ ከም ዝጽበዮ ጠንቅቆ ድሕሪኡ ብህድኣት ጽባሕ ኣብ መወዳእታ ጀምስ ዝሞተላ መዓልቲ ክትከውን ምዃኑ ተዛረበ ጀምስ ነዚ ምስማዕ ሰልችዎ ነበረ ንኢቶ እዚ ተመሳሳሊ ናይ ምፍራሕ ቃል ድሮ ሰለስተ ግዜ ከም ዝተዛረቦ ነገሮ ብሓቂ ክመውት እንተደኣ ደልዩ ስለምንታይ እዩ ኩሉ ዘንውሖ ዘሎ ኢሉ ሓተቶም ጀምስ ደድሕሪኡ ዝመፁ ወታደራት ኩሎም ከም ዝተሰዋወሩን ወይ ከም ዝሞቱን ኣመልከተ ኣብ መወዳእታ ድማ ካብ ኢቶ ወፃኢ ዋላ ሓደ ሰብ ከም ዘይተርፍ ነገሮ እዚ ምስ ኮነ ድማ እቲ ምስኡ ዝዋጋእ እንኮ ሰብ ኢቶ በዓሉ ጥራይ ክኸውን ምዃኑ ተዛረበ ነዚ ግዜ እዚ ኢቶ ዋላ ሓንቲ መልሲ ኣይነበረን ስቕ ኢሉ ንድሕሪት ተመሊሱ ብስቕታ ወፂኡ ኸደ ድሕሪኡ ጀምስ ናብቶም እስራት ተመልሰ ንሳቶም ድማ ብሂወት ምጽንሑ ሰሚዶምን ተደናጊፆምን ነበሩ
ሓደ ካብኣቶም ጀምስ ኣብ ዝሓወሉ ዝነበረ እዋን ናይ ኣሜሪካ ነፈርቲ ቀጥታ ኣብ ልዕሊ እቲ ማዓስከር ከም ዝነበረ ገለጸሉ። እዚ ድማ ናይ ኣሜሪካ ሓይልታት ሕጂ ኣዝዮም ቀረባ ከም ዘለዉ ረጋገጸሎም። እቶም እሱራት ሓንቲ እንቁ ዕድል ከም ዘለቶም ተረድኡ። ነታ ሬድዮ ተጠቒምካ ምስ ኣሜሪካውያን ምርኻብ ምልክት ምስዳድ ብእንብኡ መለሊኦም ከቃልዕ ከም ዝኽእል ይፈልጡ ነይሮም እዮም። ኮይኑ ግን ኣብዚ እዋን እዚ ካልእ ምርጫ ይነበሮምን። በታ ለይቲ እቲኣ ጀምስን ገብርኤልን ነታ ሬድዮ ሒዞም እንደገና ካብቲ ማዓስከር ብምስጥር ወፁ። ምስ ኣሜሪካውያን ክራኸቡ ተስፋ ገበሩ። ኮይኑ ግን ርሑቕ ከይከዱ ከለዉ ሓደ ሓለዋዊ ጥቕኦም ናይ ምንቅስቓስ ድምፂ ዝተውዕለ። ጀምስ እቲ ተልእኾ ኣዝዩ ሓደገኛ ምዃኑ ብእንብኡ ተረድአ። ካልእ ሓላዊ ምቕታል ነቲ ኩነታት ከጋድዶ ንመላእ እቲ ማዓስከር ድማ ኣብ ሓደጋ ክኸቶ ጥራይ እዩ ነይሩ። ስለዚ ክልቲኦም ብስቕታ ተመሪሶም ናብ ክፍሎም ኣተዉ። ቁሩብ ጸኒሑ እቶም ሓለውቲ ንፍተሻ ናብ ክፍሊ እቶም እሱራት ብቕልጣፈ ኣተዉ። ኮይኑ ግን ዙርያ ገጾም ክሪኡ ከለዉ ነፍሲ ወከፍ እሱር ልክዕ ኣብታ ቦትኡ ጸንሐ። ንጽባሒት ንግሆ ኢቶ ንኹሉ ሰብ እንደገና ናብ ወጻኢ ኣከቦ። እሱራት በታ ለይቲ እቲኣ ካብ ክፍሎም ወፂኦም ንጃፓናውያን ሓለውቲ ከም ዘጥቅዑ ኣወጀም። ኢቶ ኣብዚ ነገር እዚ ካብ ሓደ ሰብ ንላዕሊ ከም ዝተሳተፉ ከም ዝፈልጥ ብምንጋር እቶም ተሓተቲ ናብ ቅድሚት ክስጉሙ ኣዘዘም። ጀምስ ኮሊንስ ድሮ ሓበሬታ ንምሃብ ብጭካነ ተሳቒቖም ዝነበረ ዝተውዕለ። ንሳቶም ጌጋሰብ ይኸሱ ከም ዘለዉ ድማ ተረድአ። ጀምስ ናብ ቅድሚት ስጉም ተወሰደ እሞ ነቶም ሓለውቲ ዝቐተለ ንሱ በዓሉ ምዃኑ ኣመነ። ኢቶ ብዝሕል ፍሽኽታ ነዚ ቆንዕናኻ የርንቆ ኣለኹ በሎ። ኮይኑ ግን ንወይኑ ከም ዘይነበረ ዘኻኽሮ። እቶም ሓለውቲ ንኻልእ እሱር ናብ ቅድሚት ጎተትዎም። ክሃድም ከሎ ከም ዝሓዝዎ ድማ ተዛረቡ። ድሕሪኡ ኢቶ ንጀምስ ኣዝዩ ዘስቅቕ ምርጫ ሃቦ። ጀምስ ነቲ እሱር በዓሉ እንተዳቐቲልዎ እቲ ዓርኩ ዝኾነ ሰብ ክመሓር እዩ። ጀምስ ግን ኣበየ። ንባዕሉ ንምድሓን ክብል ጥራይ ዘይተዓጥቀ እሱር ክቐትል ፈቓደኛ ኣይነበረን። እቶም ሓለውቲ ዋላ ሓንቲ ከይተጠራጠሩ ነቲ እሱር ኣብ ቅድሚኡ ተኲሶም ቀተልዎም። ጀምስ ነቲ ትእዛዝ ስለዘይተኣዘዘ ድማ ኢቶ ቀጻሊ ኮኔክስ ክኸውን ከም ዘለዎ ወሰነ። ኮይኑ ግን ልኩዕቶም ወታደራት ናብኡ ክጽጉዑ ከለዉ ኮኔክስ ብሃንደበት ተናወፀ። ዋላ ካብ እግሩ ጉድኣት እንተነበሮ ነቶም ሓለውቲ ብኣዝዩ ጨካን ሓይለት ቆዖም። ኣብያቶም ድማ ኣብ መላእቲ ማዓስከር የቃልዕ ነበረ። እቶም ሓለውቶም መወዳእታ ብሓይሊ በለጽዎ እሞ ናብ ክፍሉ ጎተትዎ። ኮይኑ ግን እቲ ኸውን ዝነበረ ኾነ። እቶም እሱራት ጃፓናውያን ምፍራሕ ኣቋረጹ። እቲ ማዓስከር ድማ ፋሕ ክብል ጀመረ። በታ ለይቲ እቲኣ ጀምስ ምስ ኢቶ ተጋጠመ እሞ ኮሊንስ ክፈትሖ ሓተቶም። ኢቶ ግን ኮሊንስ ሕጊ ስለዝጠሓሰ መውፃዕቲ ሞት ምዃኑ ብምንጋር ኣበየ። ጀምስ ተመሪሱ መከተሉ። ብሓቂ ትብዓት እንተደኣ ሃልዩካ ኣብ ድሕሪ ወታደራት ምሕባእ ኣቋሪፅካ ባዕልኻ ክትግጥመን ኣለካ በሎ። ኢቶ ግን ነቲ መፃወልያ ንምእታው ኣዝዩ በሊሕ ነበረ። ክሰዓረሉ ዝኽእል ውግእ ፈፂሙ ከም ዘይኣቱ ይኣምን ነበረ። ጀምስ ነቲ ሓሰቡ ጥፍ በለሉ። ኣብ ቅድሚኡ ደው ኢሉ ድማ ፈራሕ ኢሉ ፀውዖ። እቶም ሓለውቲ ብሕርቃን ተዋሒጦም ንጀምስ ካብቲ ቦታ ጎቲቶም ወሰድዎም። ኣብዚ እዋን እዚ ጀምስ ግዜ ከም ዘይብሎም ተረድአ። ክድሕኑ እንተደኣ ኮይኖም በታ ለይቲ እቲኣ ምስ ኣሜሪካውያን ክራኸቡ ነይሩዎም። እቲ መደብ ሓደገኛ ነበረ። ኣብቲ መልእኽቲ ፋሕ ዝበሉ ናይ ናቫሆ ቃላት ክሕወሱ እዮም። እዚ ድማ ጃፓናውያን ነቲ መልእኽቲ ንምትርጓም ግዜኦም ብዘጥፍእሉ ንሳቶም ትርጉም ከም ዘይብሉ ክሳዕ ዝርድኡ ድማ ድሮ ግዜ ክሓልፍ እዩ። ድሕሪ ምጽድማቱ ጀምስን ገብርኤልን እንደገና ካብቲ ማዓስከር ብምስጥር ወፁ። ብቕልጣፈ ነታ ሬድዮ ቀሚጦም ድማ መልእኽቲ ክሰዱ ጀመሩ። ዕድል ኮይኑ እቲ ሞገድ ምስ ሓደ ናይ ኣሜሪካ መስመር ተኣሳሰረ። ንፈለማ ግዜ ድማ ሓደ ሰብ መለሰሎም። ገብርኤል ብእንብኡ ናብታ ሬድዮ ክዛረብ ጀመረ። ግላይደር ሞተር የለን መብራቕ 27 ዲግሪ ኢሉ ክዛረብ ተሎም ነቲ ኣብ ካልእ ወገን ዝነበረ ድምፂ ድማ ተቐቢሉ ኣለኹ ኢሉ መለሰሉ። ኣብ መንጎ እቲ ናይ ሓቂ ሓበሬታ ድማ ገብርኤል ነቶም ዝሰምዑ ዝነበሩ ጃፓናውያን ንምድንጋር ፋሕ ዝበሉ ናይ ናቫሆ ቃላት ትርጉም ዘይብሎም ሓረጋትን ይሕውስ ነበረ። ቁሩብ ጸኒሑ ግን ክጭነቕ ጀመረ። ብዙሕ ትርጉም ዘይብሉ ነገር ስለዝሓወሰሉ ዋላ ኣሜሪካውያን እውን ነቲ መልእኽቲ ከይርድእዎ ፈርሐ። ጀምስ ግን ተኣማሚኑ ጸንሐ። ንገብርኤል ከይጭነቕ ነገሮ። ኣሜሪካውያን እዚ ምልክት እዚ ህይወቶም ኣብ ሓደጋ ካብ ዝኸተቱ እሱራት ዝመፀ ምዃኑ ክርድእዎ እዮም። ኣጉሂዶም ይኹን ደንጊዮም ክርድእዎ ምዃኑ ገለጸ። ጀምስን ገብርኤልን ኣብ መወዳእታ ናብቲ ማዓስከር ተመልሱ። ኮይኑ ግን ብእንብኡ ገለ ዘይተጸበየ ነገር ከም ዘሎ ተሰምዖም። እቶም ክፍልታት ሙሉእ ብሙሉእ ጥራዮም ነበሩ። ክንቀሳቐሱ ከጀመሩ ከለዉ ድማ እቶም ሓለውቲ ብሃንደበት ከበብዎም እሞ ሃለወቶም ክሳዕ ዘጥፍኡ ሃረምዎም። ጀምስ ምስ ተበራበረ መላእቲ ማዓስከር ኣብ ናዕቢ ነበረ። ናይ ኣሜሪካ ነፈርቲ ካብ ላዕሊ ኮይነን ነቲ ናይ ጃፓን ማዓስከር ይስልይኦ ነበራ። ነቶም ህንፀታትን መከላኸለታትን ድማ ፋሕ ኣበልኦም። እቲ መጥቃዕቲ ነቲ ማዓስከር ዕነዎም። እቶም ጃፓናውያን ወታደራት ድማ ቅድሚ ምህዳሞም
ነቶም እስራት ቆትሊ ይፍትኑ ነበሩ ተሬሳ በወልጣፈ መጽያን ጀምስ ኣብቲ መእሰሪኡ ፈትሓቶም ንሳቶም ዝተታሓዙ ኩሉ ነገር ከም ዝተቀየረ ነገረቶ ልክዕ ተለብዳ ምስ ጀመረ እቲ ቁፅፅሩ ሙሉእ ኣጥፊኡ ኣብ ቅድሚ ጸንሐ ኩሉ ሰብ ክቀትል ጀመረ ጀምስ ንተሬሳን ናብ ወጻኢ ካድሙ ከለው እቲ ማዕስከራዊ ዙርያኦም ክነድድ ከሎ ተዓዘቡ ካድሙ ዝፈተኑ እስራት ኣብቲ ቦታ ተኩሶም ቆተልዎም ኮይኑ ግን ደቂቃታት ጸኒሑ ካልእ ቦምባ ኣብ ጥቃኦም ወዲቁ ንሓያል ሓለውቲ ብኡኑ ውፋሕ ኣበሎም ጀምስ ነታ ሬድዮ ንምምላስ ናብቲ መሐለዊ ሓጹር ገጾም ረሐም ኮይኑ ግን ተወሳኺ ሓለውቲ ነቲ መንገዱ ዓፀውዎ ተሬሳ ከም ኣዝበለት ሓንቲ ሓኪምን ከም ዝቆሰላም ሲለን ነቶም ሓለውቲ ክዘናብልኦም ከለዋ ንሱ ምንቅስቃሱ ክቅፅል ነገረቶም ንሓደ ካብቶም ሓለውቲ ድማ ናብ ጥቆኦም ከም ዝጽጋዕ ገበሮኦም ልክዕ ተሓላዊ ተዘናጊዑ ዶም ንሰለም ሒዘን ተኸታታሊ ወግኦ እሞ ወዲቁ ሞተም በዚ እዋን እዚ ጀምስ ናብቲ መሐለዊ ሓጹር በጽሐ እቶም ሓለውቲ ግን ነቶም እስራት ንወጻኢ ሰሪዖሞም ከም ዘለዉ ተዓዘበ በብሓደ ተኩሶም ቀልዎም ነበሩ እቶም ናተዕርኹ እውን ቀጻሊ ተራ ነበሩ ጀምስ ነታ ሬድዮ ረሕርሑ እቶም ወታደራት ቃታ ከይሰሓቡ ከለዉ ብኡ ተኽሶ ከፈተሎም እቶም እስራት ኣብ ውሽጢ ትንዓቢ ኮይኖም ነቶም ሓለውቲ ክምክትሎም ጀመሩ በተመሳሳሊ ግዜ ኮሊንስ ምስቲ ጃፓናዊ ካፒቴን ኣብ ተሪር ናይ ኢድን እግርን ውግእ ገጠመ ወላ ካብ ጉድኣት እንተነበሮ ኮሊንስ እንድሕሪት ክምለስ ኣበየ እቲ ካፒቴን ግን ሓደገኛ ተጸራሪ ኾነ እታ መንጎኦም ዝነበረ ውግእ ማዕረ ንማዕረ ነበረ ወላ ሓዲኦም ተስፋ ክቆርጹ ፈቃደኛታት ኣይነበሩን ልክዕ ኮሊንስ ነቲ ጃፓናዊ ካፒቴን ክቆትሎ ከሎም ሓደ ወታደር ብድንገት ካብ ድሕሪት ተኮሰሉ ኮሊንስ ናብ መሬት ወደቀ ጀምስ ከይበጽሐሉ ድማ ሞተ በዚ እዋን እዚ ጀምስ ናብቲ ናይ ኢቶ መእዘዚ ክፍሊ ኣተወ ኮይኑ ግን ኢቶ ኣብ ክንዲ ዝሃድም ብህድኣት ኮፍ ኢሉ ይጽበዮ ነበረ ጀምስ ሕጂ ዝሃድመሉ ቦታ ከም ዘይብሉ ነገሮም ኢቶ ብሓጺር ፍሽኽ ኢሉ መን እዩ ዝሃድም በሎም ድሕሪኡ ሓደ ሰይፊ ናብ ጀምስ ይድርወየሉ እሞ ንናይ መወዳእታ ውግእ ተጻረሮም ክልቲኦም ኣብ ከቢድ ናይ ሰይፊ ውግእ ተጋጠሙ ኮይኑ ግን ኢቶ ብቅልጣፈ ምስ ሓይሊ ጀምስ ክወዳደር ከም ዘይክእል ተገንዘበ ልክዕ ሰይፉ ምስ ወደቐትሉ ድማ ሽጉጥ መዘዘ ከይተኮሶ ከሎ ግን ጀምስ ሒዙና ክፍሊ ደርወዮ ብዘይ ዕርፍቲ ድማ ሃረሞ ክቆትሎ እውን ደቂቃታት ጥራዩ ዝተርፈ ነይሩ ኣብዚ እዋን እዚ ገብርኤል ብሃንደበት ሓዞም እታ ናይ ኣሜሪካ ነፋሪት ሕጂ ትበጽሕ ስለ ዘላ ብቅልጣፈ ክወጽኦም ዘለዎም ኣጠንቅቆ እቶም እስራት ናብ ትግላይደር ካድሙ ከለዉ እቲ ጃፓናዊ ካፒቴን ተዓዘቦም እሞ ክትኩሰሎም ሽጉጡ ዓቀነም ኢቶ ግን ከልከሎም ኣብቲ እዋን እቲ ስዕረትን ሕፍረትን ኣብ መላእ ገጹ ይንበብ ነበረ ሕጂ ንጀምስ እንተዳቆት ኢልዎ እውን እቲ ሓቂ ክቅይሮ ከም ዘይክእል ተረድአ ኣብ ውሽጢ ልቡ ጀምስ ቁኑዕ ከም ዝነበረ ፈለጠ ንሱ ኩሉ ግዜ ፈራሕ ነበረ ስለዚ ኢቶ ንክኸዱ ሰደዶም እቶም ዝደሓኑ እስራት ኣብ መወዳእታ ናብ ትግራይደር በጽሖሞ ብቅልጣፈ ሰርሑ ነቲ ገመድ ጽኒዖም ነቲ መስሓበ ዳለውዎም እታ ናይ ኣሜሪካ ተዋጋኢት ነፋሪት ኣብ ላዕሊ ኣዝያ ትሕት ገይራ ክትነፍር ከላም ኩሎም ናብ ውሽጢ ደየው እቲ ፓይለት ነቲ መትሕዘ ወረደሞ ነታ ነፋሪት ናብ መሬት ኣዝያ ቀረባ ከም ትኸውን ገበራ እዚ እቲ ናይ መጀመርያ እንኳ ዕድሎም ነበረ ሓንቲ ጌጋ ነታ ነፋሪት ሙሉእ ብሙሉእ ክትዕንዋን ንኩሎም ክትቆትሎም ትኽእል ነይራ እያ ዕድል ኮይኑ እቲ መደብ ተዓወተ እቲ መትሕዚ ምስ ትግራይደር ብልክዕ ተኣሳሰረ እታ ናይ ኣሜሪካ ነፋሪት ድማ ናብ ሰማይ ሰሓወቶም ካብቲ ኩሉ ዝሕለፍዎ ስቃይ ድማ ኣብ መወዳእታ ካብቲ ማዓስከር ኣምለጡ ኮይኑ ግን ኩሉ ሰብ ዕድለኛ ይነበረን እቲ ዝነድድ ዝነበረ ማዓስከር ካብ ትሕቲኡ እናጠፍአ ከሎ ድማ ጀምስ ሓደ መዓልቲ ተመሊሱ ነቶም ድሕሪ ዝተረፉ እስራት ከብጾም ምዃኑ ነባዕሉ ቃል ኣተወም ድሕሪ 8 ዓመታት እቲ ካልኣይ ኩነት ዓለም ዝተወደአ ጀምስ ናብ ጃፓን ተመልሰ ንሱ ዝተመለሰሉ እንኮ ምክንያት ምስ ኢቶ ዝተወደአ ነገር ንምዝዛም ነበረ ኮይኑ ግን ምስ በጽሐ ኢቶ ቅድሚ ሓደ ዓመት ከም ዝሞተ ተገንዘበ ኣብ ክንድኡ ጀምስ ምስ ወድና ኢቶ ሱኬ ተራኸበ ሱኬ ጀምስ ነቲ ነቡ ንመላእ ህይወቱ ዝሕፈረ ተዋጋኢ ምዃኑ ምስ ፈለጠ እቶም ተምሃሮኡ ንኸጥቅዕዎ ኣዘዘም ጀምስ ንኻሊእ ወግእ ደልዩ ኣይኮነን ዝመጸ ኮይኑ ግን ምርጫ ይነበረን በብሓደ ንኩሎም ተምሃሮኡ ብዘይ ዝኾነ ጸገም ሰዓሮም ሱኬ ነዚ እናተዓዘበ ዝረኣዮ ዝነበረ ከኣምኖ ይከኣለን ኣብ መወዳእታ ኩሎም ተስፋ ቆረጹ ድሕሪኡ ሱኬ ንጀምስ ብሓቂ ስለምንታ ናብ ጃፓን ከም ዝመጽእ ሓተቶም ኣብዚ እዋን እዚ ጀምስ ብዛዕባ ሞት ኢቶ እቲ ሓቂ ተረድአ እቲ ዝጸልኦ ዝነበረ ሰብኣይ ድሮ ከም ዝሞተ ድማ ተገንዘበን ነዚ ምስ ሰምዐ ጀምስ ወላ ሓንቲ ቃል ከይተዛረበ ክኸይድ ድሕሪት ተመልሰ ኮይኑ ግን ከይሓረቐ ከሎ ሱኬ ደው ኣበሎሞ ንናይ መወዳእታ ውግእ ሓተቶም እቶም ብዛዕባ ጀምስ ዝነገሮ ዛንታታት ብሓቂ ሓቂ ምዃኑ ክፈልጥ ደለየ ጀምስ ተቐበሎም ክልቲኦም ተዋጋእቲ ድማ ንናይ መወዳእታ ውግእ ተጋጠሙ ሱኬ ብናቱ ዝሓይል ምንቅስቓስ ንጀምስ ኣጥቅዖም ኮይኑ ግን ጀምስ ብንብኡ መንገዱ ዝተውዕለሉ ብቐሊሉ መከቶሞም ኣብ ውሽጢ ሒደት ደቓይቕ ሰዓሮም
ጀምስ ኣብ መላእቲ እዋን ሓይሉ ከምዛ ሓዘ ግብር ኮነ እንተዳ ደሊ ነይሩ ብሓንቲ ማህረምቲ ነቲ ቃል ክውድኦም ምኽኣለ ነይሩ ኮይኑ ግን ንሱ ኬብ ክንዲ ዘሕፍሮም ጀምስ ኢዱ ዘርጊሑ ነቲ ውግእ ብሰላም ዛዘሞም ድሕሪኡ ሱኬ ንጀምስ ኣብኡ ሓደ ግዜ ዝተዛረቦ ነገር ነገሮ ሓደ መዓልቲ እቲ ተዋጋኢ ናብ ጃፓን ክምለስ ምዃኑ ምክንያቱ ድማ ሓደ ኣገዳሲ ነገር ገና ናቲ ዝኾነ ኣብኡ ስለ ዘሎ እዩ ኣብዚ እዋን እዚ ሱኬ ኢቶ ነዚ ኩሉ ዓመታት ዓቂብዎ ፀንሐ ነገር ዘርኣዮ እዚ ድማ እቲ ኣብቲ ናይ እሱራት መዓስከር ከሎ ኢቶ ካብኡ ዝመንጠሎ ናይ ጀምስ ናይ ውትድርና ምልክት ነበረ ሱኬ ኣቡኡ ጀምስ ሓደ መዓልቲ ተመሊሱ ወስዶ እዩ ብዝብል እምነት ክሳብ እታ ዝሞተላ መዓልቲ ንድሕሪት ገይሩ ከም ዝሓዘሉ ገለጸሉ ጀምስ ነታ ምልክት ሒዙ ንሓፂር እዋን ብስቕታ ኣብ ኢዱ ሓዛም ክልቲኦም ሰባት ዋላ ሓንቲ ቃል የተዘራረቡን ድሕሪኡ ክልቲኦም ብናይ ሓባር ክብሪ ተደፋፊኦም ሰላምታ ተለዋወጡ እቲ ናይ ኣቡኡ ምልክት ኣብ መወዳእታ ምስ ተመለሰሉ ድማ ጀምስ ነቲ ነዊሕን ዘሳቅይን ናይ ህይወት ምዕራፍ ብምዕፃው ተጓዓዘ በዚ ድማ ዛንታና ይውዳእ እምበኣርካስ ኮራት ተኻተልቲ ንሎማዓንቲ ዝነበረት ፊልምና ነዚኣ ትመስል ከምዚኦም ዝኣመሰሉ ፊልምታት ክወፅኣኩም ተዳደሊኹም ንፊልመይ ላይክን ቻነለይ ሰብስክራይብ ብምግባር ኣበረታትዑኒ ክሳዕ ብኻልእ ቪድዮ ንራኸብ ሰላም ፅንሑለይ